ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ሲኔማ ሰመረ ቀጥዑሙ ዝመቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። መበል 13 መድረኽ ጂሮ ዲ ኢታልያ ሎሚ ተቐዳደምቲ ካብ ሳን ሬሞ ተበጊሶም ኣብ ኪንዮ ዝተዛዘመት 150 ኪሎ ሜተር ርሕቀት ዘለዋ ናይ ጽርግያ ውድድር እዮም ኣካይዶም። ተቐዳደምቲ 43.7 ኪሎ ሜተር ምስ ተጓዓዙ እትጅምር ናይ ሰለስተ ካታጎሪ ዓቐን ዘለዋ 9.1 ኪሎ ሜተር ነውሓት ዘለዋ ዓቐብ ኮሌ ዲ ናቫ እታ እንኮ በዳሂት ኮይና ዝቐረበት ዓቐብ እያ። ኣብዚ ዓቐብ ቀዳማይ ኮይኑ ዝኣቱ ተቐዳዳማይ 9 ነጥቢ ክወስድ እንከሎ፣ ካብ ካልኣይ ክሳብ ራብዓይ ዝኣትዉ ተቐዳደምቲ ድማ ካብ 4 ክሳብ 1 ነጥቢ ክወስዱ እዮም። ተቐዳደምቲ ነዚ ዓቐብ ድሕሪ ምዝዛም፣ እቲ ዝተረፈ ከባቢ 100 ኪሎ ሜተር ጎላጎል ብምዃኑ፣ ኣብዚ ዓቐብ ኣትኪሎም ክወጹ ዝኸኣሉ ናይ ሽኳ ተቐዳደምቲ ነዛ መድረኽ ክዕወቱላ ከም ዝኽእሉ እየን ማዕከናት ዜና ብሽክለታ ግምታተን ኣቐሚጠን። ማቲው ቫንደር ፖል፣ ኣርናው ዲ ማር፣ ፈርናንዶ ጋቬራ፣ ኣልቤርቶ ዳይነሰ፣ ጂያኮሞ ኒዞሎ፣ ቫለሪና ኮንቲ፣ ፈሊኒ ፋቢዮ፣ ቪቸንዞ ኣልባሴኒ፣ ዴቪድ ባለሪኒ ገለ ካብቶም ነዛ መድረኽ ክዕወቱላ ይኽእሉ እዮም ተባሂሎም ብሕጹይነት ዝቐረቡ ተቐዳደምቲ እዮም። ቅድሚ 250 መዓልትታት ከም ሎሚ ማቲው ቫንደር ፖል ኣብ ቤልጅም ንዝተኻየደ ሰልስ ትሮፊ ተዓዊቱሉ ነይሩ። ኣብዛ ናይ ሎሚ መድረኽ 16 ናይ ዓቐብ ነጥብታት እየን ንናይ ኣንበሳ ዓቐብ ዝወዳደሩ ተቐዳደምቲ ተቐሪበናሎም። ኣብ መበል 150 ኪሎ ሜተር ናይ ምጅማር ባንዴራ ምልክት ምስ ሃበት፣ ብርክት ዝበሉ መጥቃዕትታት እኳ እንተተኻየዱ፣ ድሕሪ 5 ኪሎ ሜተር ግን ዓባይ ጉጅለ ንኹሎም ዝሃደሙ ተቐዳደምቲ ኣብ ትሕቲ ቁጽጽራ ከተእትዎም ኣይተሸገረትን። ኣብ መበል 40 ኪሎ ሜተር ከም ኢጣልያዊ ሚርኮ ማይስትሪ ዝርከብዋ ሓሙሽተ ዝኣባላታ ጉጅለ ተመስሪታ። ኣብ መበል 114 ኪሎ ሜተር ፈረንሳዊ ሮማን ባርደት 35 ኪሎ ሜተር ምስ ተጓዕዘ ብሕማም ምኽንያት ጸወቱ ኣቋሪጹ ካብ ጂሮ ዲ ኢታልያ ወጻኢ ኮይኑ። ኣብ መበል 104 ኪሎ ሜተር ኣብ ዝነበረት ናይ ነጥቢ ውድድር ኢጣልያዊ ፊሊፖ ታግሊያኒ ቀዳማይ ብምእታው 12 ነጥቢ ክወስድ እንከሎ፣ ሆላንዳውያን ጁልየስ ቫንደርበርግን ፓስካል ኢንክሆርን ካልኣይን ሳልሳይን ብምእታው ብቐደም ተኸተል 8ን 6ን ነጥቢ ወሲዶም። ኣብ መበል 96 ኪሎ ሜተር ኣብ ዓቐብ ኮሌ ዲ ናቫ ኣብ ዝተገብረት ቅጽበታዊ ውድድር ሆላንዳዊ ፓስካል ኢንክሆርን ቀዳማይ ብምእታው 9 ነጥቢ ሓፊሱ። ኣብ መበል 82 ኪሎ ሜተር ካብ ቀዳማይቲ ጉጅለ ዝተረፈ ፊሊፖ ታግሊያኒ ብዓባይ ጉጅለ ተዋሒጡ። ኣብ 37 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 3 ደቂቕን 55 ካልኢታትን ጥራይ በጺሑ ነይሩ። ውድድር ንኽዛዘም 28 ኪሎ ሜተር ምስ ተረፎ ዓባይ ጉጅለ ክትመቓቐል ጀሚራ። ሳይሞን ያተስ፣ ሪቺ ፖርተ፣ ፊሊክስ ጋል፣ ቶማስ ዲገን ዝኣመሰሉ ተቐዳደምቲ ኣብታ ዝተጎጀለት ካልኣይቲ ጉጅለ ኣይነበሩን። ውድድር ንኽዛዘም 15 ኪሎ ሜተር ምስ ተረፎ ኣብ መንጎ ቀዳመይቲ ጉጅለን ኣብ መንጎ ዓባይ ጉጅለን ዝነበረ ናይ ግዜ ፍልልይ 1 ደቂቕን 48 ካልኢታትን በጺሑ ነይሩ። ውድድር ንኽዛዘም 4 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 32 ካልኢታት ጥራይ ወሪዱ። ውድድር ንኽዛዘም 600 ሜትሮ ምስ ተረፎ ሃዲማ ዝነበረት ጉጅለ ብዓባይ ጉጅለ ተዋሒጣ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ ፈረንሳዊ ኣባል ግሩፓማ ኣርናው ዲ ማረን ውድድሩ ብ3 ሰዓትን 18 ደቂቕን 16 ካልኢታትን ብምዝዛም ዕዉት መበል 13 መድረኽ ጂሮ ዲ ኢታልያ ኮይኑ። ጀርመናዊ ፊሊፕ ባውሃውስን እንግሊዛዊ ማርክ ካቨንዲሽን ካብ ዕዉት ዲማረ ግዜ ከይከሰሩ ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ኦሎምፒካዊ መርሃዊ ቅዱስ ካብ ዕዉት ዲማረ ብ46 ካልኢታት ድሒሩ መበል 78 ደረጃ ክኣቱ እንከሎ፣ ኣባል ኣንዶሮኒ ጂጋቶሊ ናትናኤል ተስፋጽዮን ድማ ካብ ዕዉት ብ7 ደቂቕን 44 ካልኢታትን ድሒሩ መበል 142 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ፔድሮ ኹዋን ሎፐዝ ብ54 ሰዓትን 37 ደቂቕን 23 ካልኢታትን ንጂሮ ዲ ኢታልያ 2022 ብመሪሕነት ይቕልሶ ኣሎ። ኮሎምቢያዊ ሪቻርድ ካራፓዝ ብ12 ካልኢታት ድሒሩ ካልኣይ፣ ፖርቱጋላዊ ጃኦ ኣልሜዳ ድማ ብተመሳሳሊ ግዜ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ብ45 ደቂቕን 23 ካልኢታትን ድሒሩ መበል 50 ደረጃ ክሕዝ እንከሎ፣ ናትናኤል ተስፋጽዮን ድማ ብ1 ሰዓትን 39 ደቂቕን 34 ካልኢታትን ድሒሩ መበል 97 ደረጃ ሒዙ ኣሎ። ኣብ ናይ ነጥቢ ኣርናው ዲ ማረ ብ238 ነጥቢ ቀዳማይ፣ ማርክ ካቨንዲሽ ብ121 ነጥቢ ካልኣይ፣ ፈርናንዶ ጋቬራ ድማ ብ117 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ12 ነጥቢ መበል 47 ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ዲያጎ ሮሳ ብ83 ነጥቢ ቀዳማይ፣ ኦይን ቦውማን ብ69 ነጥቢ ካልኣይ፣ ሌናርድ ካምና ብ43 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ26 ነጥቢ ሻውዓይ ደረጃ ክሕዝ ክኢሉ ኣሎ። ኣብ ናይ ብሉጽ መንእሰይ ፔድሮ ኹዋን ሎፐዝ ብ54 ሰዓትን 37 ደቂቕን 23 ካልኢታትን ቀዳማይ ብምዃን ይመርሕ ኣሎ። ጃኦ ኣልሜዳ ብ12 ካልኢታት ድሒሩ ካልኣይ፣ ቲመን ኣሮንስማን ብ1 ደቂቕን 27 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ1 ሰዓትን 39 ደቂቕን 34 ካልኢታትን ድሒሩ መበል 30 ደረጃ ሒዙ ኣሎ። ብጋንታ ኢንተርማርሾ ዋንቲ ጎበርት ብ163 ሰዓትን 44 ደቂቕን 11 ካልኢታትን ቀዳመይቲ፣ ቦራ ብ2 ደቂቕን 52 ካልኢታትን ድሒራ ካልኣይቲ፣ ባሕሬን ብ7 ደቂቕን 9 ካልኢታትን ድሒራ ሳልሳይ ደረጃ ሒዛ ኣላ። መበል 14 መድረኽ ጂሮ ዲ ኢታልያ ጽባሕ ቀዳም 21 ግንቦት ተቐዳደምቲ ካብ ሳንቴና ተበጊሶም ኣብ ቶሪኖ እትዛዘም 147 ኪሎ ሜተር ርሕቀት ዘለዋ ናይ ዓቐብ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ይፍጸም። ብምክትታልኩም ኣዝየ የመስግን። ብወገነይ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።